سلام تقاتلتي فنان اب سبورت نلو مستدالو على توزينات سبورت حزلكم قريبا له كتقاتلو دما بخبري عدم اب لندن ميدا ستانفورد بريدج تاخيره خبيص اوتا مانغو تشيلسن بايرن ميونخن بعوت بايرن ميونخ تزازي ملام زصوت اب قدامه ابرشو تخويته مزغوبه كلتين كلبات نعرفت خوصان كلوا ድራ ራፍት ሰርገ ግናብሪ ክልት ቁልጥፋ ሾታት ከመዝገብ ስለዘሃለ ባየር ሙኒክ ክልት ባዶት መርህን ካላ ጽንሕ ለው እንደውስኩን በጻር ዴቪድ አላባን ስተረከበት ኩዕሶን አብሾተ ስለዘለወጣ ሙኒክ ሰለስተ ባዶ በገፍህ ከተዓወት ከይላም ቸልሲ አብጾታ ተኻላ ኻሊያ ማርኮስ ኦሎንሶ አብልዕለው እንደውስኪ በደል ፈጺሙ አመበል 83 ደግ በቀይህ ክባረር ከይልኒሮም ኦሎንሶ ብጫ ካርድ ተራይዎ ወላኳተ ነበረ ማካላይ ዳኛ ቫርቶ ኪስ በቀይህ ክባረር ከይሉም ሎንዶውስኪ በዚህ ካሾቶ መምዝጋቡን ክልቲን ሾቶ ግናብሪ ክንድሰን መሃሉ አድናቆታ ትሪፍለም ቸልሲ አመድ አሰለሰ ሾታ ተመዝጊቡዋን አብ ጀርመን አምሪሃን አብ ረብሐ አኹት ቂሮ አብ ካላ እግሪ ክኸብዳ ክኸልዮም አብካል ጾታ ግጥም ናፖሊ ሙስ ባርሴሎና ድማ ማዕረ ሐደ በሐደ ተዛዚሙሎም ናፖሊ ዲረስ ማርቲነስ ቅድመ ዕረፍቲ ብልጽ ሾቶን ሐላውልዳት አንድረ ተርሽተገን ዘቕዘዘት አመዝጊቡ ንዕረፍቲ ናፖሊ ሐደ ባዶ መሪሓ ክትወፅእን ከላ አንቶኒዮ ግሪዝማን ድሕሪ ዕረፍቲ ኣመበል 57 ደቂቕ ንክለቡ ከም ማዕራርያ ስለ ዝኽኣለ እዚ ጾታ ብማዕረ ተዛዚሞም ሐላውልዳት አንድረ ተርሽተገን ድሕሪ ዕረፍቲ ክልተ ሓደገኛ ፈተነ ናፖሊ ከምክን ምኽኣሉ ንክለቡ ካብ ውጥቀት ኣድሒንዋዮም አርቱር ቪዳል በክልተ ብጫ ካርድ አሙት ጊዜ በቀይህ ክባረር ኪሉ ነይሮም ባርሴሎና ለሙን ናፕጥሊያን ተጓዒዛ ባውዲ ካምሕላፍ ግጥማት ንመበል ሻዱሻይ ግጥማ ዘካየረቶ ከይተዓወተ ትፈሺላ ክትምለስ ክኢላላ ግጥማ ቻምፒየንስ ሊግ ዩሮፓ ጽባሕ ረቡዕውን ቀጺሉ ከምሲዩም እቲ ብዙሕ ትጽቢት ተገይሩሉ ዘሎ ሪያል ማድሪድ ኣብ ሳንቲያጎ ቤርናቡ ንማንቸስተር ሲቲ ዓዲማ ተካይዶ ጾታ ይክኸውን ሪያል ማድሪድ ኣብ ታሪክ ቻምፒየንስ ሊግ ዩሮፓ ዕብለል ኣጉኑን ኮይኑ ኣብ ዝሓለፈ ዓመት ስፖርቱ ግን ብኣጉ ብኣያክስ ክትግለፍ ምኽኣላን ደገፍታ ይሐጐሰትን ጽባሕን በኣር ናብቲ ደገፍታ ዝለመድዎ መገዲ ዓወት ትምለሰሉ ንኻልኣይ ግሪ ባይታ ዝኾነ ዓወት ንምምጻያ ጽልዋ ናይ ሜዳ ተሓጊዛ ኸትጻወት ሲቲ ብሊቨርፑል ዓበጋግ ተነጺፍዋ ዘውዲ ፕሪምየር ሊግ ናይ ምጥፋእ ሕልማ ኣብ ምፍሻሉ ስለ ዘሎ ነዛ ዓቲራታ ዘይትፈልጥዋ ናይ ሻምፒዮንስ ሊግ ኤሮጳን ኣብ ኢትሓድ ከተምፃ መጀመርያ ንሪያል ማድሪድ ከተውድቓ ከገድሳ እዩ ሲቲ ከምኡውን ኣብ ቻምፒዮንስ ሊግ ኤሮጳ ኣብ ዝመጽእ ክልተ ዓመታት ተኣጊዳ ስለ ዘላ ነዛ ክብርቲ ጽዋእ ዝያዳ ሃሪፋታ ትርከብ እንተኾነ ግን ታሪኹን ነብሱ ዝኽኣለ ብሓንቲ ክለብ ኣገዳስን ጸቕጢ ዝፈጥር ስለ ዝኾነ ሲቲ ንሪያል ማድሪድ ስዒራታ ዘይትፈልጥ ዓብ ብዶ ይጽበያሎም ማድሪድ ክልተ ጊዜ ንሲቲ ኣብ ሳንቲያጎ በርናቡ ዓዲማ ኣብ ክልቲኡ ክትዕወትን ከላ ናብ ኢትሓድ መጽያ ድማ ኣብ ክልቲኡ ማዕረ ተፈላልያ ነይራ ማድሪድ ኣብዚ ናይ ውዲካ ምሕላፍ ግጥማት ኣብ መወዳእታ 4 ጊዜ ርክባ ኣንጻር እንግሊዛውያን ክለባት ክስዕረን ክኢላ እያ ቶተንሃም ማንቸስተር ዩናይትድ ማንቸስተር ሲቲ ሊቨርፑል በዛ ዓርሞሸሽ ክለብ ተገሪፈን ዝተገለፋ እየን ሪያል ማድሪድ ኣብ ሜዳ ሳንቲያጎ በርናቡ ብእንግሊዛውያን ክለባት ኣብ ታሪክ ናይ ሻምፒዮንስ ሊግ ኤሮጳ ሓደ ጊዜ ጥራያ ተደፊራ ዘላ ንሪያል ማድሪድ ኣብ ሜዳ ዝደፈረታ እንኮ እንግሊዛዊት ክለብ እታ ንቴሪ ሄንሪ ኣካቲታ ዝነበረት ጋንታ ናይ ኣርሰን ቨንገር ኣርሰናል እያ ሲቲ ጽባሕ ዓወት ምስልጣ ካልይቲ እንግሊዛዊት ክለብ ንሪያል ማድሪድ ኣብ ሜዳ ዝደፈረታ ክትከውን ክትክእል እያ ሪያል ማድሪድ ካብ 1997 ጀሚራ ክሳብ ሕጂ ናይ 23 ዓመታት ኣባውዲካ ምሕላፍ ዙር 16 ክትበጽሕ ክኢላላ እዚ ድማ ኣብ ታሪክ ሻምፒዮንስ ሊግ ኤሮጳ ተዝበዝሐ ኮይኑ ተመዝጊብላ እዛ ብግላክቲኮስ እትፍለጥ ክለብ ኣብ 22 ግጥማት ኣውዲካ ምሕላፍ ሜዳ ዘካየረቶ ሾቶ ከየመዝገበት ካብ ሜዳ ወፂኣ ይትፈልጥ ኒያ ንመወዳእታ ጊዜ ማድሪድ ሾቶ ከየመዝገበት ካብ ኣውዲካ ምሕላፍ ካብ ሜዳ ዝወፀትሉ በታ ብፔፕ ጓርዲዮላ ትስልጥን ዝነበረት ባርሴሎና ኣብ ዓመተ ስፖርት 2010-2011 ኣብ ግጥ ጥን ፍርቅ ፍጻመይ ነይሮም እንተኾነ ግን ማድሪድ ኣብ ሰለስተ ዝሓለፈ ናይ ኣውዲካ ምሕላፍ ግጥማት ኣብ ሜዳ ክልተ ጊዜ ተሳዒራ ሓደ ማዕረ ተፈላለያላ ማድሪድ 4 ግጥማት ናይ ኣውዲካ ምሕላፍ ብተኻታሊ ከሲራ ዘይትፈልጥ ምዃና ሲቲ ዓወት ምስ ተመዝግብ ዚዳን ከምኡውን ተፃወቱ ሕማቕ ታሪክ ብስሞም ክጸሓፍ እዩ ንሻውዓይ ግዜኣ ብተኻታሊ ኣብዚ ደረጃ በፂሓ ዘላ ማንቸስተር ሲቲ ተፃዋታያ ራሒም ስተርሊን ኣጣራጣሪ ክህሉ እንከሎ ዝተረፉ ተፃወቲ ፔፕ ጓርዲዮላ ሙሉኣት እዮም ዘለዎም ኤደን ሃዛርድ ሮድሪጎ ኣሰንሲዮ ካብ ዝርዝር ተፃወቲ ሪያል ማድሪድ ዝተኣልዩ ዘለዉ ኮይኖም ሉካ ጆቪክ ምስ ጋረስ ቤል ድማ ድሒሮም ብዝግበረሎም መርመራ ምህላዎም ክረጋገጽ እዩ
ካለ አመንጎ ኢጣሊያዊት ክለብ ጁቬንቱስን ፈረንሳዊት ክለብ ሊዮንን ዝካየት ግጥሚም እዚ ጸወታ ፈረንሳ ዝካየት ኮይኑ ሊዮን ብርክዝ ወሉ ተጻወታ ሜምፊስ ደፓይ ረና አደላደ ጉማረስ ኮነ ከሲራ ከምዘላይ ዝሕበርም ጁቬንቱስ ውን ዶግላስ ኮስታ ደሜራል ፒያኒክን ኣብ ጸወታ ከም ትስእኖም ይግለጽ ሓላው ልዳት ክለብ ሊዮን ሎፐዝ ካብ ክርስቲያኖ ሮናልዶ ሓያል ፈተነ ከም ዝገጥመኒ ይፈልጥ እየ ክብል ልዳቱ ከጽንዕ ድሉ ምህላው ፍሊጡሎም ወዲ 29 ዓመት ሎፐዝ ኣብ ከባቢ ሊዮን ተወሊዱ ኣብ ኣካዳሚ ናይታ ክለብ ይፈርዮም ሊዮን ዝሓለፈ ዓመት ስፖርት ካብ ተማሳሊ ውድድር ብሊዮነል ሜሲ ናይ ባርሴሎና ተጨፍጪፋ ካብዚ ውድድር ክትለን ከላ ሕጂ ድማ ዕድላይ ገበረትን ካልእ ክኸብ ክርስቲያኖ ሮናልዶ ረኺብዎ ኣሎ ሊዮን ኣብ ሰዓት እዚ ደረጃ ኣብ ሊጓን ፈረንሳ ሻውዓይ ኮይኑ ኣመና ትሒቱ ብምህላው ንዓመት ኣብ ሻምፒዮንስ ዩሮጳ ናይ ምህላው ተኽእሎ እንዳፀበበ መፂኢሎም ስፖርቲን ዳይረክተር ክለብ ሊዮን ኮይኑ ዝሰርሕ ዘሎ ብራዚላዊ ጆኒኖ ደገፍቲ ክለቦምን ኣሰልጣኒ ጋንታ ሩዲ ጋርሽያ ከም ዘይደልይዎ ይገልፁ ዋላ እኳ እንተሃለዉ ፅባሕ ግን ነቲ ሓቢሮም ንክለቦም ደገፍ ክቡ ፀዊዕሎም ፕሬዚደንት ሊዮን ሚካኤል ኣውላስ ብዘይ ቅያር ተፃወቲ ንዶምበለ ነቢል ፈኪሪ ፈርላን መንዲ ከሰጋግሮም ቀጠልያ መብራህቲ ምውሃቡ ተሓማይ ኣካል ክለብ ሊዮን ንሱ ምዃኑ ብዙሓት ይሰማምዑ ወናንን ፕሬዚደንት ክለብ ሊዮን ዝኾነ ኣውላስ ኣብዚ ሕጂ ሰዓት ብቕዓት ሊዮን እንዳንቆልቆለ ኣብ ዝመፀሉ ዘሎ እዋን ነታ ክለብ ተወዳዳሪት ክገብር ኣይከኣለን ወሰን ተፃወቲ ሸይጡ ሃብቱ የኸዓብት እዩ ዘሎ ኣውላስ ብ1987 ንክለብ ሊዮን ዋንነቱ ከም ዝገበራ ይፍለጥ ጁቬንቱስ ኣብዚ ዓመት ስፖርት ብቕዓት ኣቐኒሱ ወላ እኳ እተሃለወ ክርስቲያኖ ሮናልዶ ኣብ ሰራ ዓዲ ጢላን ተኸታሊ ሸቶ ኣብ ምምዝጋብ ስለ ዝርከብ ሕጂ እውን እዛ ክለብ ትጥቢታ ካብኡ ይክኸውን ዶግላስ ኮስታ ብዘይ ካብዚ ናይ ፅባሕ ፀወታ ብ ግጥም ኮፓ ኢጣልያ ካልኣይ እግሪ ኣንጻር ኤሲ ሚላን ክበኩር ምዃኑ እዩ ዝሕበር ሊዮን ንጁቬንቱስ ኣብ መድረኽ ኤሮጳ ውድድራ ስዒራታ ይትፈልጥንያ 3 ግዜ ተሳዒራ 1 ግዜ ማዕረ ተፈላለያ ሊዮን ካብ ክለባት ፈረንሳ 11 ግዜ ኣብ ውድድራት ኣውዲቃ ምሕላፍ ክትበፅሕ ብምኽኣል ኣብ ቅድሚት ተሰሪዓ ትርከብ ሊዮን ኣብ ሜዳ ዳሕረዎት 8 ግጥማት ዘካየደቶ ኣብ 6-7 ማዕረ ክትፈላለያ ኽኢላ እዚ ግጥማ 99 ከም ልሙድ በቋፃፅራ ሃገራት ማእከላይ ኤሮጳ ክካየድ እዩ ኣጥቃዒ ባርሴሎና ኢንተር ሚላንን ዝነበረ ካሜሮናዊ ሳሙኤል ኤቶ ክርስቲያኖ ሮናልዶ ናይ ወትሩ ብሉፅ ተጻዋታይ ክብል ገሊጽዋ ሳሙኤል ኤቶ ምስ ስካይ ኢጣልያ ኣብ ዝገበሮ ኢንተርቪው ንሮናልዶ ንኢድዋ ኤቶ ክለቡ ነበር ኢንተር ሚላን ጁቬንቱስ እዛ ዓመተ ስፖርት ቀንዲ ተወዳዳሪት ኮይናት ኣብ ዘላ እዋን እዩ ንኩነታት ኢንተር ክገልጽ ተዓዲሙ ናብ ስካይ ስፖርት ዝመጸ ኤቶ ንጁቬንቱስ ናይ ወትሩ ብሉፅ ተጻዋታይ ክርስቲያኖ ሮናልዶ ኣለዋ ከምኡውን ድንቂ ፓብሎ ዲያባላ ኣሰልጣን እውን እቲ ኣብ ኢምፖሉ ቅያ ሰርሐ ማውርዚዮ ሳሪ ክብል ብልጫታት ኣሮጊት ጎርዞ ክዝርዝርን ከሎ ፅዋእ ሰርኣ ናይ ለንዘበን ዓመተ ስፖርት ግን ኢንተር ሚላን ያተዓትሮ ክብል ክለቡ ነበር ዋንጫ ክትወስድ ትምኒቱ ገሊፁ ኤቶ ኣንቶኒዮ ኮንተ ኩሉ ክገብር ዝኽእል ኣሰልጣን እዩ ንፅዋእ ሰርኣ ድማ ክዕወታላ ፀገም የብሉን ብዙሓት ተመክሮ ዘሎም ተፃወቲ ሓቂፉ እዩ ዘሎም ሰርኣ ናብ ሴንሴሮ ከተብልያ ብምባል ዘረቡ ዛዚሞም ኣካፋሊ ማንቸስተር ሲቲ በርናርዶ ሲልቫ ኣብ ጎኒ ሊዮነል ሜሲ ክፃወት ዝሙነዮ ምዃኑ ብምዝራቡ ንደገፍቲ ሲቲ ሻቂሎም ሲልቫ ቅድሚ ሕጂ ምስ ክርስቲያኖ ሮናልዶ ብሃገራዊት ጋንታ ፖርቱጋል ክፃወት ክኢሉ ምንባሩ ሕጂ ድማ ምስ ካልእ ኮኸብ ተፃዋታይ ክፃወት ተዝኽእል ደስ ከም ዝብሎ እዩ ንሰር ካታሎኛ ገሊጹ ዘሎም ባርሴሎና ሜሲ ዘለዋ ጋንታ ብምዃና ኩሉ ግዜ ሓደገኛ ጋንታ እያ ክብል ባርሳ ኣብ ኤሮጳስ ጋኢድ ጋንታ ምዃና ዝገለጸ ሲልቫ ብተወሳኺ ኣብ ትሕቲ ፔፕ ጓርዲዮላይ ስልጥን ምህላው ቀጻሊ ምዕባለታት ክርአ ሓጊዝዎ ከም ዘሎ ተዛሪቦም ቅድሚ 2 ዓመትን ፈረቓን ናብ ሲቲ ካብ ዝፅምበር ኣብ ትሕቲ ጓርዲዮላ ብዙሕ ተማሂሩ ኣለኹም ተኻትታሊ ፕሪምየር ሊግ ክንዕወተሉ መኽኣልና ድማ ውፅኢት ምስክር እዩ ክብል ሲቲ ኣብ ትሕቲ ፔፕ ጓርዲዮላ ወላ እኳ እዛ ዓመት ኣብ ፕሪምየር ሊግ ብሊቨርፑል ተበሊፃ ተኸሉ ጓርዲዮላ ካብ ዝመፅእ ለውጢ ጌራ ከም ዘላ ረዲኡ ሓላው ልዳት ቸልሲ ዝነበረ ማርሲን ቡልካ ወዲ ጋንቱ ዝነበረ ኤደን ሃዛርድ ኣብ ሪያል ማድሪድ ከሲዑ ምምፁ ተጠንቂ ሃዛርድ ብዝኽተሉ ኣመጋግባ ምዃኑ ጠቒሶም እዚ 3 ዓመታት ኣብ ቸልሲ ዝፀንሐ ፖላንዳዊ ሓላው ልዳት ኤደን ሃዛርድ ብብዝሒ ኩሉ ግዜ ሃምበርገር ፒሳን ክበሊዐ ዝርዮ ነይረ ኣብ ቸልሲ ካብ ፀወታ ይበኩር ብዘይ ምንባሩ ጸገም ኣይነበረን ኣብ ማድሪድ ግን ማእሰይቲ በዚሕዎ ስለ ዘሎ ክኽስዕ ምኽኣሉ ንሱ ጠንቂ ክኸውን ከም ዝኽእል ዝኣምን ክብል ሃዛርድ ኣመጋግብኡ ክዘምፆ ሳዕቤን ሓፊሱ ክኸውን ከም ዝኽእል ኣተንቢሁም
زعلاو لدات نتيبت كرتوه سوسو من كماي بهالي بدك قانتو زي حسب كبل زلي فولم مسو ابكلستم صعره ما تصاوتي كم بالكانت تحيتم يخدو حانت زي بركته زي بلغن سبين عقبل زاب كتشن 19 نا بي اي جي سساغاغر حلاو لدات نكرتوه غليص ولم ارکس خبرکم تخاتل تفنان اب سپورت لو مزبل نه تحسونا ازینیرو اب قال بغال تحسوک سام راهب سلام نعهم